أبدين زخرنا يوم بوطاطات زرعوا نجا كم تجمع تسب مسفلته نمال حجي فليتهم كأني عدنا سريحنا هنلوت له بتكوميتي دالو حيل غيرهم تغيروا سبات لينا ومال سدد كله خفوي مالت هيكون هني كنا عم تيزبل كايو نت حجاي من قد خمي يقدي نايت سبكو مسلي ناقين كبوتا بوتا نخك سباسس مسلي جد حجاي بزي حجاي من قد بمخادم تي إيروغلاف زغونا من قد بمخادم أو هيوتهم كنا عنت نيل ورند مالون تعمز حسن حدا حاونا يقولوا تسبب بتيت هاري مامو يقولوا تسبب يروي ماشي المخلطة معاتي آتي انت يا خاخون كتقول له لا جيمة ما مدولهم مسهم خدو خلو ولا انت كي حزنا بريد كي حزنا قلب كي حزنا تيت جيرهم يمن فتنوا الناي كندي سبات ميتهم انا عدل جيرة تاريفة متي تزارب كله سو ما راح بتعمي حزين يزار حجي تزلو قدات ريو خلنا بزي قداي زمت زوت ناتنا ناي عادي ناي تبيا ريسورس بعد زلو سبي ابتسرقات منسي تسانا يزلنا عاب ريسورس يستان زلو خلي نقرا يكون لي خبيت كساره زقاتم زلو نزق خساره خانس كمي جيما خنعريو ني كمي جيريو منغسي مس حزبي مس كوميونيتي جيرو خعري زبيلي تزعابي نقر بزح نقرات يكون ديكم بنس كم دعان توي صغا جميع كذا بارت كايو السوليوشن حجس بمتعاند انت اين تكنيك تتقامي نابز حشم من قد تخن زيا انون جميرة نبركو هانس تيوم تيوم دلالتي قبرو خلو يمان ترافيك سرح خلص اين تكنيك لا حجي او كله عاد استفل عليه تقاو زلو استفل عليه ابدوز دو حزبوش زلو سيستم استفل عليه او الصومال زلو استفل عليه حجس كي خامي عين فلتو لنا بزخ اتو يسفو نقرات تاني جزء تماهي ناخذه استقوي يصادم عمل تلاقي مفتك خون انه اذا كنت البوليس درجة ابز حجر population policy هذا كافته economic policy يدستنا تكنيكال هم خافت تحت يلنا هيك سو هاي البوليس درجة له اجنداتنا ብዙ دكنا قبر نخر لكن هاتفوت سدك ብዙ قبر أي ناس اللي ينفق مفتاحك خون الخون استراتيجيك الخون نايمات الجواب وحبرسة ببنجستي كل سرحنا كمان إذا ديتيل تولها خلطنا قرأت هذا بتنعت يدري ديتيل بخونا ريسيرش مبناتي هنا بالتغير تناياتهم تاكتيك لا غير لأنه صاري اندرتا كتب لعنه منامن لافتي نوشمو حاو ويحفتو صاروا إن لحنياته تخفل اللي يتواهيلو معك نوس ذكو تواهيلو يخد يحزوه أو لأنه زميلو خفل حدث أو خيط النجانا مستو خونتات بالتغير عذري تاكتيكم يقولي سلازي تصوبشي كالفوكسي خونمان بي فيكتيم صوت بيزد لخونه دحر حاسه لانه مفتحك خون هذا سستينبل لخونه مفتحك خون وي نيد بخم هاجر اللي نحس لنا شنوت لوكال هم قشت وي هم بيتسا يوم تدميرهم هذا كاوي كاو هاجر افكت له سلازي ريسورسز ان زعدين ببوليسي درجه هذا population policy عادي ريفايز مقبل ادلاين دم حيز تعال بالني وين حال population بعدين يخون إلى حد هاجر هزر ترزحه يبل لبل policy نيرو نسكار حدا عفن بي يحجم بي خلت إيدني منامن كن إذا خلت إيد زيد حدا عف كم بلاي مصعدو خلت إيه نبرة خالوس مثلا زي لوجيك كوزي حزي ويلي مني وده تلخيو بتيوري ده تجالس داس عبعديو في ماركساوينا انت عينة تحسس واتات نيو يمدوع نيو ماركسيزم نيو بزحة population مالتي هنا بتعدزي على اللوا resources انت لبهل لعلى 1% زي مان باور
ኢቨን አክቲቭ ለሆነ ማንፓው ቲ ጉልበት ለሎ ክሰርሕ ልኽእል እዩ ትለውዝ ፖፑሌሽን ወይራስ ግን ቱ ዌስቴጅ ለሎ ኣብ ዓዲ ውሽጥና ካብ ዓዲ ወፃኢ ልባኽን ለሎ እንደገና ዝሓይድ እዩ ብዙሕ ግዜ ታርጌት ልግበር ስለዚህ ሓደ ፖፑሌሽን ፖሊሲና ሪቫይዝድ ምግባር የድልዩ ፖሊሲ ፍሬምወርክ ካልኣይ እንደገና ያኔ ሪከመንድ ልገው ባዕልቱ ኤጁኬሽናል ፖሊሲ ለዋዕል ና ትምህርቲ ፖሊሲና ሪቫይዝ ምግባር የድ ምክንያቱ መብዛሕትኡ ትምህርቲ ሜርካዮ ምናምን ስራሕ ለይወሉ እዩ 5 ዓመት ሚኒማም 3 ዓመት ዩኒቨርሲቲ ተማሂሩ ቤተሰቡ ባዕሉ ቢህ ኤክስፔክት ይገብሩ ግን ስራሕ ሲሉ ኣብ መንገድ ምውዓል ኣብ ሰፈር ምውዓል ሱስ ካብ ሱስ እንደገና ስደት ቪክቲም ልኾኑ ኣሎ ኢቨን ልተምሃሩ እዩ ባይዞኒ ትነግረካ ብዙሕ ግዜ ስለዚ ታይኑ ክመጣጠን እንዮ መጀመሪያ ኣብ ልኾነ ትራንስሚሽን ሽግግር ግዜ ስለነበረት ማሕበረሰብ ተዓዲ ብዙሕ ኣብ ፅሬት የተሰርሐት ትምህርቲ ኣብ በዝሒ ትኩረት ሕዚ ግን ልተምሃረ በዚሑ ስራሕ ስእነት እዩ ስለዚ ግሮዝ and population እዚ ክመጣጠን ክልተ ኮይኑ vocational training theoretical መሃረና ሞያ ሒዙ አትሊስት ባዕሉ ሰሪሑ ወፂኡ ክሰርሕ ንልኽእል ፖሊስ ደረጃ ሪቫይዝ ምግባር ኣድላይ እዩ እምነት እዩ ካብኡ ዓለም ለኻው ምኖ ኩነታት እንጂ ከምቱ ክግለጽ ይጸንሐ ብዙሓት አክተርስ ወይም ኢንተረስት ግሩፕ እዩ ዓለም ለኸነች ለምንታይ ኢትዮጵያ ወይ ቀርና አፍሪካ እዚ አውሮፓውያን ጂኦፖለቲካሊ ኢንተረስትድ ንኾኑ ኢትዮጵያ ተፈሪሳ ቀርና አፍሪካ ክፍጥር ይኽእል ካብኡ ዋሕዚ ናብ አውሮፓ ክስዕብ ዝኽእል ኢንፍሌክስ ና ፖፑሌሽን አሁን ይለተሓሳስብ እዩ ስለዚ ምስ ኢሮጵያንስ አውዛ አጀንዳ እዚ ዓብዪ ስራሕ ምስራሕ ይድግ ማለት እዩ ቱ ስራሕ ልበሃል እንደገና ብዙሕ ግዜ ታዩ ሓፂር እዩ ለምሳሌ እንደ ሰሙን ወይ ግዛዕ ስለ ናስደት ሓደጋ ተኸታታሊ ፕሮግራም ሪኻ ትፈልጥ ነብ አሁን ኾነ ሓደጋ ትፍጠር ተሎ አጀንዳ ፍጠር ይጠፍ ድሕሪ ሰርቪስ ግን ሓደሙ ካብ ሶርሱ ካብ ምንጩ ሓደጋ መቀናስ ይካል ለምሳሌ ዋይኖት ስፖንሰር ይተዓላለሽ ሓደ ዓመት ሙሉ ተኸታታሊ ፕሮግራም ይስርሕሉ ተኸታታሊ በአማርኛ ይትርኩም በትግርኛ ይትርኩም በኦሮምኛ ይትርኩም ተኸታታሊ ዝኾነ ወልታይ ኣብ ብዙሓት ለኣይ ሃም ድለይ ማለት እዩ ሓደ ዜጋ ብዙ ጀነሬሽን ደይጠቕሙ ተኸታታሊ ድራማታት እኳ ዓመት ክታዕቱ ይረአዩ ነይሮም ስለዚ እዚ ንዓንቲ ሃገር ዕፃ ፋንታ ንውስን ዘልዕ ወይ ይቐትል ሓደጋ እዩ ብዛዕባ እዚ አጀንዳ እዚ ትሕዝ ልቐቕን ይኾነስ ምስ መዳርግቲ ኣካላት ምስ መንግስቲ ኤንጂኦ ማሕበረሰብ ልምልከቱን ሰባት ኮይንካ ፕሮጀክት ቀሪጽኻ መጀመሪያ ናብ ማሕበረሰብ ንህዝቢ ናዜጋታት ተሓሳስባ ይክቀየር ስለዚ ተኸታታሊ ዝኾነ ለዋጣይ ፕሮግራሚንግ ስራሕ ለሎ ካብኡ ሪሰርች ቤዝድ ክኾን እዩ ተኻኒ ከልዕለ ልኽእል ሕዚ ንምንታይ ተጋሪኑ ልብል ምስ መፍትሒኡ ፖስት ዋር ኮሚኒቲ ወይ ሶሳይቲ ምባሃል ድሕሪ ኩናት ዘሎ ማሕበረሰብ ሓደ ካብ ዝፍለጠሎም ባህርያት ብጣዕሚ ብናስደት ሓደጋ ሃሰያነት እዩ ኩሎም መናእሰይ ዝሰርሕሎም ዝነበሩ ትካላት ይበርሱ ገንዘቡ ይውድእ ብዙሕ ናይ ተስፋ ምቑራፅ ኩነታት ይፍጠር ኢኮኖሚ ይቀዛቐዝ ሕርሻ ይቀዛቐዝ ድርቂ ይመፅእ መስኖ የለ ኣብ ገጠር ብዙሓት ደቀቕቲ ኣናእሽቱ ብዙሕ መንእሰይ ሒዘን ነበራ እዚ 3 ዓመት ስራሕ ላይ ነበራይ ባንክራፕሲ ኣብ ኪሳራ ኮይነ ብዙሕ ዝበረሳ ኢንዳስትሪታት እኒኦ እዚኦም ኩሎም እቲ ኢኮኖሚ ማሕበራዊ ሴቲንግ ዲስተርብድ ኮይኑ ኣብ ድሕሪ ኩናት ልብሉ ማሕበረሰብ ብፍላይ ሕዚ ተኮይኑ ካብ ትግራይ ትልበዝሕ ወጣት ብጣዕሚ ብልሕዝን መልክዑ ትሂጅ ዝኾነ አውት ማይግሬሽን ካብ ትግራይ እዩ ሕዝት እንታይ ምግባር የድልዩ ልብል እምነት እኒአ ማዓና ሓደ እቶም ነበራ ኣናእሽተይና ጥቃቅንና ኣንስተኛና ጥቃቅን ብዙሕ ወጣት እዩ ንሕዛን እየ ብስራሕ ደረጃት እየ እዚአን ብልቃሕ ብሞያዊ ብማቴሪያል ገለቢልካ እቲ ኢኮኖሚክ እና ሰርቪስ ሴክተር እና ኢንዳስትሪ ሴክተር ማኑፋክቸሪንግ ክነዳሕ ክሳል እዩ እቲ ኣናእሽተይና ደቀቕቲ ሴክተራት እንደገና ብተመሳሳሊ
كاو بريورتايز مقباري جندي علينا يتقراي شو مخافة كباري أبي كل حدا كخانة يخلي relatively تقرأ حزي almost هم عيني تشكر نخل كباري تقرأ يقل أب تقرأ أبي كباري وشيء كاير حدا كاولبن بالحشم الكرب بمحاولة الراجيو لزراعي نا إيكونومي يمكن غير الخير مفتاح أدلاي مسي نطولنا الكتابة على قطر لوحد على قطر بزوج مسؤول عنا ركو نورتو موتورو مايلمت قندو حرشو مناب ورايفر كو زيهم يلو يكحتي زي محاولة سوي زي تمري نهمي إلى المعاناة مسؤول زي يلا يبغى زي أنت سلازي إذا قطعت مع حدا منقص الدوري هذا بحبنا منقص الدوري تا منقصي عرفتي كحب الرسال مس بوليسي كنت في الرسال ده لمثالي بزحت سبات عندنا دياسبورا يحجز نير أو تخونات تريني يحجز نير حزي في هم عينة حاجز تدياسبورا تلقى ظلمة والكسبات كانت تحجز له هنا حدا منهم لبزح وقتات بزح الساعات تدراجة بزح سرح كفتر ثاني بزحت موتر أمتيو جازيو أو نخلت قطر كاراني كان معلو كجبري خاني مريت النيو موتر سيرو تنورو ويدخلات عني نيو وريفر نخلنا تجر وتشوني تلاجي أجانو سكيل ناتو أجان سفيحي خذ عم تنوري وزي خالي بايفون تقرأي ورد الخطرية اللي خندقنا حد جزء وصح عين تجراتي لقات مك لذا أنا بتك على الاثنين هم عين تحسي عندنا حتى جيزي ريكفر اللي قبل يخوني أسيت لبزوح عمتات إسرع عمت لفترة هفتي أسيت دامج قيدوني destroyed قيدوني صراحة نبرد فرشو بمنتهى دامج قيدون عفتنا رخونا سنقط أولا إسرع عمت تيترفر بلفه وديونه سلازم منهم سيف لغورو كابيتال يولي مالتي سلازي يزي مس فاينانشال تقامات مس نايمنزل تقامات ملكحت تقامات مس تكنيك تقامات مس عالم عقف انجوس بروجكت غيرتها بخلتي مداي كاتور شو تمنشو باويرنس كريشن محارس امبال حدا مو طريقه لخا تتالي لكساد دخلنا ورا يقمسلك الفرقو مننا اتليست كو تي حدغو فوليت نخد تزغاجي بسنر بوناي نخد دزي كغاطمني خليو እንደዚ قش كيدليليو ريدو خوينو حدغا متصدخ ريسكم ارغمت وشتاتيو تخيلو اس اكتيف بناو على ጉዳይ ካውዚ حالف ግን راحت بقولنتو لا رأي جزا دولار نا ማእኸላይ ምባ ريال خفيا أما نقدر الدفرة معاتية بزح تجني الوصح بنتعب الوقت أقل كيلو عم تقطع عم تقول تبدي صوب لا عدم جسدهم من هويه أو طورنت لا ريمن لا جزع رشة وبطورنتينا تمام ترند غيرو لناطور وان لوردس لتوم ناطورنت أبغازات نخونات أبغاز يبحلو حزم أخلان ما بتي حمسلو تو ما باورزي دلويو أرش تقبلهم سرح إن نصدقنا إلو لو تقولنا لكتيو يشتوه كاوي بين الدجنا لو رخلك يشتوه تسلم وراشا يشوغرو بزح عيدتيني بايزو أو نشكو مالتي سلازي باتك على تمفتحي على دقيقات همزة ساعات سلالورنا لفتح أجندة يخوان مسؤول لسدده يتصنحهم مستحزب تقرأي الخونتات عندنا بعلو تو بوليتيكاني ليبر ذكا وشتاو بوليتيكاوي أجندو لتو زيقاتات لرسع كايداتات ني زيقاتاتو حدا لمدحان وعلونا بقى عنا نوع البوليتيكا وطت سلالنا تشكر بولك إن لاوز خيخد الله بعد لا زي مفتحي كراكم تخوينو نال تفلالي مدينة أكلت بتصعيد خاب من العين يدلي ويلو النتي بلد نتبق تبوز بلا مبرحي يبنى زلو أنا انتادي كوس خدالي زلو
نورمال خرات ግበረሉ ይግባእ እዩ ነቲ ዘሎ ፀገም ክንዕብዮ ተኮይና ሚድያ ሓይሊ ኣለዎ ሚድያ ከዓኒ ምስ መን ኮይኑ ክሰርሕ ኣለዎ ኢልና እንተኢልና ዋላ ኣብዚ ኣብ ሚድያ ዝገበረሎም ንኽርኢ ከለና ኣብ ቅድሜና ዝነበረ HIV ኣብ ዝነበረ እዋን ንኤችኣይቪ ንክጠፍእ ዝዓበየ ስራሕ ተሰሪሑ ዝነበረሉ እዋን ሚድያ እዩ ሰሪሑ ኩሎም ንሚድያ ጥራይ ከይኮነስ እትዮም ኣርቲስታት ፀሓፍቲ ብሓይሊ እዮም ሰሪሖም ተፃዊቱ ዝስራሕ ነይሩ ዘይቋርፅ ስራሕ ተሰሪሑ ነይሩ ብኡ ከዓኒ ለውጢ ሰሪሑ እቲ ካብተን ዓድታት ኣብ ኣፍሪካ ዘለዋ ዓድታት ዝሓሸ ለውጢ ሳብ ኢትዮጵያ ይረኣይ ነይሩ እሱ ከዓ እንታይ መንግስቲ ትኩረት ገይሩ ዋላ እቲ ሰብ እውን እቲ ኣርቲስት እውን ተሓባቢሩ ይሰርሕ ነይሩ ድሕሪ ከዓ ኣብ ኢትዮጵያ ዝነበረ ናይ መኪና ሓደጋ ብጣዕሚ ቀሊል ነይሩ ብዙሕ ሰባት መኪና ሓደጋ ሞቱ ሕጂ እውን ኣሎ ኣትሊስት ግን እቲ ዝነበረ ናይ ሚድያ ኣዌርነስ ለውጢ ምፅኡ ኢሉ ክእመን ይከኣል ሕጂ ኣብዚ ሚድያ ከዓ ንክርኢ ከለና ኣነ ብጣዕሚ ከድንቆም ዝደሊ ካብ ስደት ዝምለሱ ንቕበሎም ሰባት ኣለውና ካብ ስደት ዝምለሱ ኬዝ ስቶሪዮም እቲ ዝነበሮም ሂወት ክዛረቡ ንሓቶም ከለና ሙሉእ ንሙሉእ ማለት ምስ ሙሉእ ሓጎስ ዋላ ካብ ትማል ምሰል ነርና እቲ ዘለዎም ካብ ውሽጦም እዮም ዝዛረቡ ቢኮስ ፀገም ኣምሂብዎን እቲ ኣብ ናቶም ዘጋጠመ ፀገም ንካልእ ሰብ ንካልኦት ኣሕዋቶም ንከየጋጥም ኢነርጂ ገይሮም እዮም ዝዛረቡ ዋላ እቲ ዘጋጠሞም ሓደ ግዜ ኣዋለድ ዋላ ሬፕ ተገይረን ንሕና ዋላ ንዖም ፕሮቴክት ንገብር ንፀልኦ ነብሎም በዛት እሱ ዝዛረቡ ዘጋጥሞም ኣብ ሂወቶም ዘጋጠመ ኮስ ካልኦት ኣሕዋቶም ከምዚ ከም ናቶም ዘጋጠሞም ፀገም ንከየጋጥሞም ዋላ ነትዎም ካብ ስደት ተመሊሶም መንግስቲ ኣቢልዎም ዘለውስ ንዖም ዋላ ተጠቂምና ነዚ ኮሚኒቲ ነዚ ማሕበረሰብ ከመይ ጌርና ክንምህሮም ይከኣል መንግስቲ ዓብ ስራሕ ክሰርሕ ኣለዎ ግን ከመይ እዩ ተሰሪሕዎ ጌርካንስ ኣነ ወልሓንቲ ከምቲ ዓንቱ እዩ ዝብልካ ተኸታታላይ ድራማ ክስራሕ ኢንተርቴንመንት ክሰርሕ ይረኣይ ግን ነቲ ሰብ ሕጂ ብብዙሕ ሰባት ዝሞትሉ ዘለው ዓብ ነገር ኢሌጋል ኢሚግራንት ብዙሕ ሰብ ብዙሕ መንስያ ብፍላይ ከዓ እቲ ፖቴንሻል ዘለዎ ወዲ 16 ወዲ 15 ኢቨን እኮ ዝጓዓዘሉ መንገዲ ዝወፅእ ዘሎ ሕጂ ኣብኡ ክስራሕ ኣለዎ ዝብል ኣለኒ ርእቶ መጠብተይ ካልእ ነዚኦም ከዓ ካብ ስደት ዝተመለሱ ከዓ ሂወት ማራፂ ገይሩሎም ብሞትን ብሂወትን ክንደይ ጭንቂ ገይሮም ዝመፁ ካት ከመይ ጌርና ኢና ምስቲ ኮሚኒቲስ ኣዋሒድና ንቕበሎም ኣብኡ ከባቢላ ፀገም ኣሎ ኣብኡ ዝረኣኽቦ ነገር እቲ ሰብ ዋላ ንትግራይ ንክኸዱ ዋላ ካብ ልክዕ ምስ መፁ ኣብዘዮም ተርፉ ኣብ ኣዲስ ኣበባ ይምተርፉ ቢኮስ ሰብ እንታይ ይብለና እዩ ከዱ ከለዉ ከዓ ነቲ ሰብ ከዓ ሓደ ብልቃሕ ዝኸደ ሰብ ኣሎ ተለቂሖም ሸይጦም ንብረቶም ሸይጦም ሰደድዎም ኣለዉ ደቆም ክምለሱ ከለዉ ኣይዛረቡን መፅና ከማና ይብሉ ኮስ ኣብቲ ኮሚኒቲ ዘጋጥሞም ፀገማት ስለ ዝረኣዩ ኣበይ ይተርፉ ኣብ ኣዲስ ኣበባ ካብ ፕሌን ምስ ወረዱ ኣብ ኣዲስ ኣበባ መንግስቲ ናብቲ ደልይዎ ቦታ ብፍላይ ክንሰደኩም ይብልዎ ንሰኩም ንክኸዱ ይፋለኛ ይኮን ኣብ ኣዲስ ኣበባ ቴሌፎን እንታኾኑ ኣለዉ ትብል ከለካ ፋሚሊ ዘይብሉ ኣብ ፀገም ኣብ ብዙሕ ፀገማት ይወድቁ ኣለዉ ሕጂ እቲ ሰብ ከዓኒ ነቲኦም ካብ ስደት ዝመለሱ ዘለዉ ኣሕዋትና ፅቡቅ ጌርና ክንቅበሎም ኣለና ፀገሙ ኣንደርስታንድ ንገብሮ ኣለና ክርኢ ከለኹ ብዙሓት ዝነግሩና ኣብቲ ንገብሮ ኢንተርቪው ከመይ ጌርና ጥራሕ ኢልና ናብ ዓድና ክንግለፅ ከመይ ጌርና ዋላ ኣትዮም ኢትዮጵያ ኣትዮም ናብ ነበርዎ ቦታ ንክምለሱ ዝፍርሕ ኣለዎ እዚ እንታይ እዩ ዝብራይ ዘሎ ዋላ ስድሮኦም ምስ ኣይቅበልዎምን እዩ ዘለዎ وخلي جنزة وقتنا خيمنا لأني انتهون قراءات ملسي انتهون قراءات ملس أوارد كان حفير كان ناخون هذا له يجي زون كاد زريو ذلو دكنا نبلهم كلا عدنا هابون عدهم سريحهم نخلواتو خال عدنا هابون بيت صب جرو حائف وقبلوا مالون بس إن كذي بحد ولا مجمع بس أبتكنا مقران من غير اللي صحيح الأرض والله
እሱን ከም ሓላልፍ ደሊ ኮዛክሲ ኣነ ዝሰርሐሉ ቦታታት ኣብቲ ሓቶም ዋላ ኣብዚ መቐበሊ ቦታ ኣሎ ኣብቲ መቐበሊ ቦታ ፊተ ክሪኦም ከለኹ ዘጋጥሞም ዘሎ ኣይንከይድና ፍጹም ኣይንከይድና ጥራሕና ስናፍኪ እንደልና እዚ ኣብዞም ክስራሕ ኣለዎ ናይቲ ዝምለስ መሊሱ ምክዋን ምስቲ ፋሚሊ መዋሃድ ዝግበር ስራሕ ፅቡቅ ገይሩ ክሰርሕ ኣለዎ ዝብል ርእይቶ እያ ሙበለ ኣብ መጨረሻ ክኾን ፍልኽ መንታሪ እቲ ጉዳዩ ዝሕዚ ጭንቀት ኢለና ፖለቲካዊ ሓደጋም ክህልዎ ይግባእ ፅኑ ክመፅእ መጠን ሓደ እዚ ዓይነት ኣከውኩልን ሓደጋ ኣብ ናሕቲ ዓዲ ፖለቲካዊ ምስቅንቅን ናብ ኣጀንዳ ኮይኑ ክቕፅል ይኽእል ንምንታይ ብዙሕ እዚ መንእሰይ እዚ ኣብ ተስፋ ምቑራፅ እቲ ተመላስን ብተመሳሳሊ ድሕሪ ግዜ ምሁራን ጉልበት ምልዓስ መስዋእቲ ምግባር ኣብዚ ዓዲ መፂኦም ተስፋ ምንስኣን እዚኦም እናተባህለሉ ብለኸዶ ውፅእ ዓብይ ናይ ፖለቲካ ሓደጋ ሃገር ዘይምርግጋዕ ወይም ደግሞ ካሊእ ሓይሊ ዝኾነ ሓይሊ ለፖለቲካ ኣጀንዳ ኤክስፕሎይት ክገብሮ ብጣዕሚ ዝቐረበ ኣጀንዳ እዩ ስለዚ እንታይ እዩ ከም ሃገር ካብዚ ኣብዚ ሕዚ ሰዓት ካብ ኩናት ናብ ሰላም ምእታይ ቀፂሉ ለሎ ኣጀንዳ ብመንግስቲ ደረጃ ብክልል ደረጃ ብማሕበረሰብ እስካብ ታሕቲ ደረጃ ትኩረት ብጣዕሚ ስለንእስሩ ኣሎ ደረጃ ክብደት ናቲ ሓደጋማ ብሚድያ ብኣርት ብዙሕ ወላ ብፅሑፍ ተሪእኻዮ ኣብ ሊትሬቸር ብዙሕ ትኩረት ዝሰኣነ ኣጀንዳ ግን ሓደ እኮ እንደገና መልቲፌሴትድ ዝበሃል ብብዙሕ ገፁ ብዙሕ ሓደጋ ከምፅእ ኢቭን ፖለቲካሊ ማለት እዩ እና ከይዱ ኣነ እንታይ ልብል እዚ ኣጀንዳ ካብቶም ሃገራዊ ኣጀንዳታት ተባሂሉ ኢቭን ባዕሉ ኣብቲ ሃገራዊ ምክክል ኣጀንዳ ዝምልከቶም ኣክተርስ መዳግቲ ኣካላት ኣብዚ ብፖሊስ መመርመሪ ዝቐረቡ ሓሳባት ትኩረት ተዋሂብዎ ተንስማዕኩም ይብል እንዴት ይብል ስለዚ ናይ መጨረሻ መልእኽቲ ሓፂር እዩ ንመንግስቲ ለዲ መልእኽቲ ካለም ቃለደሽ ካብ ፍያ ብዘሎ መዋቅራት ብዘሎ ስትራክቸር ተጠቂሙ እዚ ዘይሕካም ስደት ናይ ሃገር ሓደጋ ምዃኑ ፈሊጡ ክቃለስ እና ቶፕ ኣጀንዳ ከምዚ ዓመት ዝበልክዎ ቀዳሚ ኣጀንዳ ገይሩ መእሰላይ እቶም ዘይሕጋዊ ማለት እቲ ሂማን ትራፊከርስ ንብሎም ዘይሕጋዊ ደላሉ ኣብ ምቅናስ ከዓ ዝወፁ ኣዋጃት ብትክክል ኣብ ዝባር ንኽውዕሉ ምግባር እንደገና ካልእ ኣድለይቲ ዝኾኑ ምናልባት ካልእ ዘድሊ እንተኮይኑ ኣዋጃት ብምውፃእ ሕጊ ተፈፃሚ ክኸውን ምግባር ክገብር ክኽእል ኣለዎ ምስ መዳርግቲ ኣካላት በተለይ ካብ ሃገር ወፃኢ ዘሎ ምስ ድማ ዓለም ፓርትነርስ ንብሎም ባክ ዶነርስ ክብሎም ንኽእል ወይ ድማ ፍላይ ከዓ ምስ ናይ ኣውሮፓ ሕብረት ምስ ናይ ኣሜሪካ ምስ ኣብዚ ዙርያ ናይ ሕራዊ ስደት ዙርያ ዝቃለሱ ሃገራት ምስኣቶም ባይላተራል ዝኾነ ርክባት ብምግባር እዚ ከም ሃገራዊ ናይ ድሕንነት ጉዳይ ምዃኑ ክውሰድ ክኽእል ኣለዎ ሃገራዊ ድሕንነት ጉዳይ ምዃኑ ተዘይተወሲዱ እዚ ኣጀንዳ ቀዳሚ ኣጀንዳ ወይ ደግሞ ቶፕ ፕራዮሪቲ ኣጀንዳ ክኸውን ስለ ዘይኽእል ማለት እዩ ካብኡ እዚ ናይ ሰንሰለታዊ ናይ ዘይሕጋዊ ደላሎ ሰንሰለት ካብ ኣብቲ መፅናዕቲ እውን ዝተረኣየ ካብ ካልእ ዓለም ጀሚሩ ሽካዕ ፋሚሊ ዛት ሽካዕ ኣብ ገዛ ኣብ ቤተሰብ ዛት ኣብዚ ገበርናዮ መፅናዕቲ ሓደ ወለድቲ ደፋእቲ ኮይኖም እዮም ተረፊቁ ማሕዛ ኸይዱ ቅርሺ ሰሪቁ ማሕዛ ኸይዱ ገዛ ሰሪቁ ገለ ዝብል ማለት ስለዚ እዚ ከዓ ኢንዳይሬክትሊ ዳይሬክትሊ ይኹን ኢንዳይሬክትሊ ኣካል ናይቲ ዘይሕጋዊ ደላሎ መተሓበርቲ እዮም ማለት እዩ ስለዚ ባህርያዊ ለውጢ ንኽመፅእ ክፀዓር ክኽእል ኣሎ ኣብ ኮሚኒቲ ኣብ ሕድሕድ ገዛ ባህርያዊ ለውጢ ተዘይመፅእ ኢንቨስትመንት ተተገበረ ፖለቲካ ብዙሕ ዓይነት ናይ ፖሊሲ ለውጥታት ተተገበረ ክመሓየሽ ዝኽእል ነገር የለን ስለዚ ዋና አንደኛ ክስራሕሉ ዘሎ ቢሄቪራል ቼንጅ
ብዛዕባ ናይ ዘሕጋዊ ስደት ዘለና ባህርያዊ ለውጢ ንኽመጽእ HIV ኤድስ ክቕነስ ዝተገበረ ባህርያዊ ለውጢ ኣብ ምምጻእ ስለ ዝተሰርሐ ሓደ ካልኣይ ከዓ እቶም መዳርክ ትካላት ብሓደ ብምስራሕ እዩ ስለዚ ሕዚ እውን እዚ ልዕሊ ማንም ኣጀንዳ ገይርና ሃገራዊ ድሕንነት ጉዳይ ገይርና ተሰሪሕና ባህርያዊ ለውጢ ክመጽእ ይኽእል እዩ ስለዚ ውሑድ ብጣዕሚ ውሑድ ሰብ ማለት ለውጢ ዘምጽእ ዘሎ ማለት ኣብቲ እንተ ሕዚ ሓደ እንተተሻዒሩ ካብ ብሱል ጥረ ከም ዝበሃል ኣብ ዝኾነ ከተማ ንእሽተን ሓደ መንበሪ ገዛ እንተሰሪዑ ካሊእ ቢዝነስ እኳ ይስራሕ ኮይኑሉ ዝበሃል እውን ማለት እዩ መንበሪ ገዛ ይሰርሕ ነዚ መንበሪ ገዛ ዝሰርሕ ሓደ ሰብ እሱል እዩ ዝኸይድ ግን ኣሽሓት መናእሰይ ስለዚ እዚ ዝኸውን ዘሎ ከዓ ኣብቲ ናይ ሳይኮሎጂ ኣብቲ ናይ መንእሰይ ስለዚ ዝተሰርሐ እዩ ስለዚ ኣብዚ መንግስቲ ከም ሃገራዊ ድሕንነት ጉዳይ ገይሩ ክወስዶ ኣለዎ ኣብ ኮሚኒቲ ከዓ እቲ ደላላው ዝበሃል ወይ ዘይሕጋዊ ደላሊ ዝበሃል ስዩድ ኣብ ዝኾነ ከባቢ ዝነብር ተፈልዩ ዝነብር ኣካል ኣይኮነ ነዚ ዘተሓባበር ነቲ መንእሰይ ካብ ከባቢ ከይዱ ንክሰርሕ ወይ ንክስደድ ዝገብር ዓይነት ብምፋል ይኹን ብሓሳብ ዝሕግዝ ኩሉ ዘይሕጋዊ ደላላ ኮይኑ ክርአ ይኽእል ኣካል ዘይሕጋዊ ደላላ ኮይኑ ክርአ ይኽእል ስለዚ ኮሚኒቲ ኣብዚኣ ክንትሕብር ኣለዎ ማሕበረሰብ ማለት እዩ ማሕበረሰብ ንኽነጥሕ ከዓ እንትመሎ ምሁራት ኣሎ ተዓተው ከም ዝተገለጸ ብዙሕ መንእሰይ ወይ ብዙሕ ፋሚሊ ወይ ቤተሰብ ክራኸብ ዝኽእል ኣብ ትምህርቲ ቤት ስለዝኾነ ኣብቲ ትምህርቲ ቤት ኣብቲ ካሪኩለም ደረጃ ወይ ኣብቲ ማሕበረሰብ ትምህርቲ ቤት ዘሎ ኣብቲ ናይ ትምህርቲ ከባቢ ብደንቢ ክስራሕ ይኽእል ኣሎ እንተስ ብቲ ዝርድኦ ቋንቋ እቲ ማሕበረሰብ ክረኽቦ ብዝኽእል ዓይነት መንገዲ እቲ ግንዛቤ ምፍጣር ስርዓውቲ ክስራሕ እዩ ሃይማኖት ቤተ እምነታት ክተክሎም ብዚ ዝሪኡ ቤተ እምነታት መንእሰይ ዘይብሉ ቤተ ክርስቲያን መንእሰይ ዘይብሉ መስጊድ የለን ስለዚ ኣብዚ ጉዳይ ቤተ እምነት ከም ፕራዮሪቲ ክወስዳ ኣለዎ ኢለ ይሓስብ ስለዚ እቲ ናይ ፕሮቶኮል ዝበልናዮ መንግስቲ ናይ ፋሲሊቴሽን ሮል ይወስድ እንደገና ከዓ እቲ ሕጊ የወፅእ ሕጊ የተግብር በዚ መሰረት ከዓ እቶም ካልኦት ሓገዝ ዝህቡ ኣብቲ ጉዳይ ከዓ ከም ዋና ጉዳይ ገይረን ዝሰርሓ ከምናዮ ከም ካልኦት ድርጅታት ዓለም ለኸ ድርጅታት ኣብዚ ከዓ ብጥብቂ ክሰርሓት ስለ ዝኽእላ ነቲ ዓለም ለኸ ድርጅታት ንክሰርሓ መንገዲ ምምችቻው የድሊ ኣብ ትግራይ ከዓ ብዝተፈለየ መልክዕ ትኩረት ክወሃቦ ይግባእ ምክንያቱ ፖስት ዋር ኮሚኒቲ ድሕሪ ጦርነት ዘሎ ማሕበረሰብ ታሪክ ዘጋጥሞ ዘለ ኩሉ ዓይነት ፀገም ዘጋጥም እዚ ከዓ ዘይሕጋዊ ስደት ከዓ ቁፅሪ ሓደ ክኸውን ዝኽእል ምክንያቱ ተስፋ ወፅተሎ ትሮማ ኣሎ ድንጋጤ ስልባል ኣሎ ብዙሕ ነገር ከም ተስፋ መውራፅ ዘሎ ናይ ፀጥታ ችግር ኣሎ ዘይግበር ዓይነት ወንጀል የለን ስለዚ ናይቲ ከባቢ ናይ ፀጥታ ሓደጋ ስለ ዝኸውን መንእሰይ ካብቲ ከባቢ ናይ ምውፃእ ድሌት እዩ ክህልዎ ዝኽእል ማለት እዩ ስለዚ መንእሰይ ትስፉ ንክኸውን ተስፋ ንክህልዎ መንእሰይ ናብ ኖርማል ህይወት ንክምለስ ዝባኸነ ግዜ ኣሎ ዝባኸነ ዕድመ ኣሎ ዝባኸነ ህይወት ኣሎ ስለዚ ነዚ ናብ ኖርማል ንክምለስ ተደራራቢ ዝኾነ ፃዕሪ ዘድሊ ከም ካልእ ከባቢ ኣይኮነን ክረአ ዝኽእል ማለት እዩ ስለዚ ኣብዚ ናይ ምትሕብባር ናይ ብዙሕ ዓይነት ሓገዛት ተገይሩ እቲ መንእሰይ ናብ ኖርማል ህይወት ንክምለሱ ምግባር ናይ ኩሉ ፃዕሪ የድሊ ይብል